ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ሰላም፣ ሰላም፣ ሽዳ፣ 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 ሰላም፣ ሰላም፣ ሰላም ቆልዑ ሰላም። ፓፓየ ይፈትወኩም ካብ ልበየ። ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ለወሊ መፍተይ ወለቼ መርደይ ሎሎሎ ጣልባዩ ለወቕት ግልዋልዳዩ። ዋልዳይት ደፍኣትና በርከትናይ ኣፍየትና ላሊቤ ፈትያ እብ ኣማነት ተለያ። ወለቼ ሓሪረት ሰርጎ ናይ ገቢለት ሰሓቕ ወትልህያ ህጅክ እትክል ኢነት እሊ ወልየ ላኖራይ ወረቱ ወጃህራይ ወለቼ ሱርጊት ምን ሰኔት ሕሬት። እት ፍንጌና ዋልዳይት ራሕመት ወለጸጋይት ሓለትና መንበይት። ወልየ ቀደም ሰኔት ዲቡ ህሌት ትምኔት ሰኔት እግል ኼሩ መስተቕበሉ ባርህ ወለቼ ፍጉረት መስተቕበላ ድሌት ወለቼ ዕንጃራ ደፍአት እብ ጀላላ። ሓበን እግላ ዳራ፣ ሓበን እግላ ዳራ፣ ሓበን እግላ ዳራ። ኣወይ ላለ ወላለ፣ ኣወይ ላለ ላለ፣ ኣወይ ላለ ወላለ፣ ኣወይ ላለ ላለ፣ ለወሌ መፍተይ ወለቼ መርደይ ሎሎሎ ጣልባዮ ለወቕት ግልወልዳዮ። ዋልዳይት ደፍኣትና በርከትናይ ኣፍየትና ላሊቤ ፈትያ እብ ኣማነት ተለያ። እሊ ወልየ ሜርከ ሰኔቱ እፈተ በርከት ኩሉ ናዩ ረዳእ ናይ ውላድየ ወለቼ ሰንደለት ስሜታ ወቀለት ለወልየ ድራርየ ወርሕ ወላ ጃህራየ። ረዳእ ዋልዳይቶም ዲማ ልታለዮ እግል ትብጻሕ ገበዮ። ወለቼ ራሻይት እላ መንደላይት መስተቕበላ ሰኒ ቴረ ለሃበኒ ለወልየ ሓሪራይ ደፍአት ወላ ስራይ ወለቼ ነጅሄባ ሬታ ወዕምቦባ። ረዳእ ዋልዳይቶም ዲማ ልታለዮ እግል ትብጻሕ ገበዮ። ኣወይ ላለ ወላለ፣ ኣወይ ላለ ላለ፣ ኣወይ ላለ ወላለ፣ ኣወይ ላለ ላለ። ኣወይ ላለ ላለ ነታላለ ሕበር ሸነን ይበል ኣብ ገንዳለ የዎ ላለ ላለ ነተላለ ምስል ዋልዴን ሓይስ ላሓዋለ። ኣወይ ላለ ላለ ዔማት ሻማት ይሽኮርኩም ልጥዕም ዋደጋማት የዎ ላለ ላለ ሰብ ዳጋና እግል ናይሽ ልውዴ ላማ ኣስና። ኣወይ ላለ ዎ ላለ ኣወይ ላለ ላለ ኣወይ ላለ ላለ ኣወይ ላለ ላለ ኣወይ ላለ ላለ እንቱም ስናት ኣማን ጎኩም ህሌት ራትዓት ጎማ። ኣወይ ላለ ላለ ድሕረት ሞዳይ እንቱም ተስተህሉ ሰነ ውዳይ የወይ ላለ ላለ ማን ባይቼ ረሽመት ልብየ እንቱም ወክለ ዕንቼ። ኣወይ ላለ ላለ ወለት ወሕፃን ኩሉ እግልኩምቱ በርካት ወጠን። ከመይ ቀኒኹም ፍቱዋት ቆልዑን ስድራ ቤታትን? ብምኽንያት ዒድ ኣልፈጠር ዝገበርናዮ ዕላል ክትከታተሉ ብኽብሪ ዕድመኩም። ርሑስ ዒድ ኣልፈጠር፣ ሰናይ ምክትታል። ኣነ ዓሻ ዓሊ ሓምድ እበሃል። ሰለስተ ቆልዑት እዮም ዘለውኒ። እታ በኹሪ ሚለኒም እያ ተወሊዳ፣ ዕለት 27። ሚለኒም ሰለስተ መዓልቲ ጎደል ማለት እዩ። ሚለኒም እያ ከዓ ሽማ። ኦኬ። 23 ገይራ ኣላ፣ ምሳኣ ስለ ትቆጽር ትምህርታ ወዲኣ ኣላ። እቶም ክልተ ከዓ ኣብ ትምህርቲ ኣለዉ፣ ሓደ ንህለ። እቲ ሓደ ከዓ ውፅእ ኢሉ ኣሎ። ሻምናይን ሻውዓይን ክፍሊ ይመሃሩ። ካብ ዕላል ስነ ጥበበኛ ዓሻ ዓሊ እዩ እዚ ክትከታተልዎ ዝጸናሕኩም። ክቕጽል እዩ ድማ። ኣነ እኮ ኣርቲስት ክኸውን ምዃነይሲ ኣይፈልጥን እየ ነይረ። ኣጋጣሚ እዩ መጺኡ። እዚ ክብለካ፣ ኣብቲ ደርፍታት ናይ ዝኾነ ዋላ ናይ ስድራኻ ዝብልዎ ድዩ ገለ እንዳደገምካ ዓይነት ገለ ነይርኒ ከምኡ ዓይነት ባህርያት። ከበሮ ይሕዝ፣ ከምኡታት ይብል፣ ገለ መለ ከምኡታት ነይርኒ። ደሓር ግን ብዘይ ምኽንያት ኣብ ከባቢና ጀማሂር እዮም ድመፁ። ተጋደልቲ መፁ። ድሕሪ መስመር ኣብኡ መፂኦም፣ ንህዝቢ ከምቲ ዝገብርዎ ምውዳብ ግድን ተምሃሮ ክመሃሩ ኣለዎም፣ መሃይምነት ከጥፍኡ ክኽእሉ ኣለዎም ገለ ተባሂሉ ኣብቲ ዓዲ ያታ ጉዳይ ትጅምር ማለት እዩ። መፋላቕ ዝበሃል ዓዲ፣ ሕጂ ምስ ሰሜናዊ ቀይሕ ባሕሪ ይመሓደር ኣሎ፣ ዋዲ ላብካ። ሕጂ እቲ ትምህርቲ ክጅመር ምስ ተባህለ ካብ ስድራ ሓደ ሰብ ገይሮም ኣውፂኦምና ማለት እዩ። ኣጋጣሚ ካብ ስድራይ ኣነ ተረኺበ ትምህርቲ ንጅምር፣ እቲ ፊደላት ቀልጢፍና ዳርጋ ከመይ እሞ ክብለካ እየ፣ ባዕለይ ደኣ ንእዳ ከይህሉ እምበር ቀልጢፈ ሒዘዮ ነቲ ፊደላት። ንፍዕቲ ተማሃሪት ዓይነት ኮይነ ማለት እዩ። ጽቡቕ። ደሓር ግን፣ እሶም ከዓ ምስቲ ንህዝቢ ዝውድብዎ ዝነበሩ ከዓ ነቲ ህዝቢ ከዓ ግድን እንድሕር ደኣ ክብልዎ ኮይኖም ሓደ ነገር ከም ዘፍርዩ ዘለውስ ከርእዩ ኣለዎም። ባህሊ ገይሮም ኣብታ ናይ ቀይሕ ዕምባባ ባህሊ እየ ጥርነፍ። ኣብኣ ከዓ ደርፍታት ናይ ገድሊ። ሕጂ ኣነ መን ምዃኑ ደራፊኡ ፈሊጠ እምበር፣ ቅድምሲ ደርፊ ሂቦምኒ ኢለ እየ ዝደርፍ ነይረ። ኣይጽሕፍን እየ፣ ኣየንብብን እየ፣ ግን ብቓል ካብ ኣፎም ወሲደ፣ ልክዕ ከምቲ ባህሊ ዘርእይዎ እሳቶም፣ ከምቲ ንዓና ዘርእዩና፣ ከምኡ ክነርኢ ጀሚርና ማለት እዩ። ገቢል ሃያ ቅንጽ ግል ኣርደትካ፣ ይትሓከም በሎ ግል ኣባይካ፣ ዓጀበ ሸዓብያ ተሰውረትካ፣ ደርጊ ወመልሂቱ ይልሓክመካ እያ ትብል። ናይ ዜነብ በሺር እያ። ሕጂ ጓል ክንደይ ዓመት ነርኪ ሽዑ ማለት እዩ? 7 ይኸውን። ንእሽተይ ኢኺ ነርኪ ማለት። ብድሕሪኡ ናብ ቤት ምሶራ ዲኺ ከድካ ሓቀይ ከመይ እዩ ኮይኑ? እወ። ድሓር ካብኡ እቶም ጀማሂር እቲ ተመሃራይ ንፉዕ ንፉዕ ዝነበረ ዋላ ተመሃራይ ናይ ትምህርቲ ኣንፈት ስለ ዝመጸ ኣብቲ ዓዲ እዩ እቲ ምብጋስ ንቤት ትምህርቲ ሰውራ ዝያዳ ትምህርቲ ክውስኹ፣ ሓንጎሎም ክቀበል ስለ ዝኽእል ተባሂልና ቤት ትምህርቲ ሰውራ ከድና ማለት እዩ። እወ፣ እቱ ምስ በልኩ ሕጂ ይሓቱኻ እዮም። ካበይ መጺኺ? እንታይ ትገብሪ? እንታይ ትገብሪ ነርኪ? ገለ ኢሎም ሓቱኻ። ይደርፍ ነይረ ገለ ኢኻ ትብል ናይ ቆልዓ ነገር። እዋ። ክራር ዝሃርሙ ገለ ትሪኢኻ ጽግዕ ጽግዕ ኢኻ ትብሎ። ከምኡ ከምኡ እንዳገበርኩ መቸም ይደርፍ ከም ዝነበርኩስ ባዕለይ ነጊረዮም። እሶም ኣይፈልጡን እዮም። ደሓር ግን እንታይ የድሊ ኣብቲ ቤት ትምህርቲ ነቲ ብሄርካ ክትውክሎ ኣለካ። ትግረ ተኾንካ ትግረ ክትውክል ኣለካ፣ ናራ ተኾንካ ናራ፣ ኩለን ብሄራት ማለት እዩ። ሽዑ ንዓይ ካብ ኣብ ባዲ ሓደ ማለት እዩ፣ ኣብታ ጉጅለ ባህሊ ናይ ባዲ ሓደ ናይ ትግረ ደራፊት ኢሎም እዮም ዝወስዱኒ። ኣብኣ እየ ጅምራ እታ ደርፊ፣ ብኡ ገይራ በቃ ለጊባትኒ ንህለትካ። ለጊባ ከይዳ ሸውላ ገዛ። እምበር ሱሶ ሓቴ ሄለል፣ ሄለል፣ ሄለል። ሰልፊ እምበር መርሓተና ምን ሰልፍ ዲብ ዓውቴ። ሄለል፣ ሄለል። ሰልፊ እምበር ሱሶ ሓቴ ሄለል፣ ሄለል፣ ሄለል። ሰልፊ እምበር መርሓተና ምን ሰልፍ ዲብ ዓውቴ። ብሸራቶ ተስኔ ወድ እድሪስ ዓዋቴ ክመ ሰይፍ ማን ወገለብ ከናቴ። ለቃሎት ደርፍታት እውን ኣሎ። ኣብ ሙዚቃ ከማንሲ መሳርሒ ሙዚቃ ከማን ተማሂርኪ ኢኺ። እወ። እስኪ ኣዕልልና ባዕልኺ ኩሉ። ሕጂ፣ ቀያሕቲ ዕምባባ 85 ምስ ከተቱ ኦልሬዲ ቤት ምስ ወራስ ቀያሕ ዕምባባ ባህሊ ዘይብላ እያ ተሪፋ። ሽዑ ይመስረቱ ተባሂሉ ምስ ተመስረትና ናይ ሙሉእ ኦርኬስትራ ሙሉእ መሳርሒ ሙዚቃ መጺኡ። ሽዑ ነቶም ቀዳሞት ተሓሲቡ ነይሩ፣ ደሓር ግን ኣባና ኣርኪቡ ማለት እዩ። ሽዑ ንሕና ትምህርቲ ብኡ ጀሚርና፣ ንዕኡ ተማሂርና ማለት እዩ። እቶም መሳርሒ ሙዚቃ ሕጂ ስለ ዘይንፈልጦ ክንመርጽ ኣይንኽእልን። ንመርጽ ተኾይንናሲ ጊታርን ኦርጋንን ሳክስፎንን ጥራይ ኢና ንፈልጥ። ኣብ ባህሊ ውድብ ንርእየን፣ ኣብቲ ቀያሕቲ ዕምባባ ከኣ ንርእየን ገለ። እንካ እዚኣ መሳርሒት ሙዚቃ እዚኣሲ ዓሻ ትጻወት ኢኺ ኢሎም እዮም ዝውዝዑልካ። ዘማች እዩ ነይሩ ወዛዓይ፣ ወዚዑ ሂብና። መሳርሒ ሙዚቃ ተዓዲልና፣ ንዓይ ቸሎ በጺሓትኒ ማለት እዩ። ቸሎ ምስ ሓደ ካልኣይ መሓሪ ሓይሎም ዝበሃል ክልቴና ጀሚርናያ። ንዓኣ ተማሂረ መጽየ ኣብቲ ኦርኬስትራ ማለት እዩ። ኣብቲ ማርሽን ከኣኒ ሳይድ ድራም፣ ቤዝ ድራም ክልቲኡ ይጻወት። ሰልፊ ከኣ ይመርሕ ማለት እዩ። ኣብቲ ማርሽን እዚ። ኣብቲ ኦርኬስትራ ግን እታ ዝብለካ ዘለኹ ቸሎ መሳርሒት ሙዚቃ ንሳ እየ ተማሂረ። ኣብ ሜዳ፣ ንመጀመርያ ግዜስ ንክልቴና ኢና ነታ መሳርሒት ሙዚቃ ተላሊናያ። እታ መጀመርያ ንሜዳ ዝመጸት መሳርሒት ሙዚቃ ቸሎ ትበሃልሲ ንሕና ኢና ቀዳሞት ናታ ጀመርቲ ማለት እዩ። ኣብቲ ቅድሚ ሕጂ ቅድሜና ዝነበረ ግን፣ ርእየ ኣይፈልጥን እየ። ግን ምናልባት፣ ነይሩ ክኸውን ይኽእል እዩ። ሕጂ ኣነ ብሰንኪ ዘይምፍላጠይ ዝሓለፍክዎ ክኸውን ይኽእል እዩ። ግን ርእየ ኣይፈልጥን እየ። ሕጂ ግን ሓንቲ ንእሽተይ ቆልዓ ኣብዚ ናይ ባርኖባስ መደባት ይርእያ እየ። ክትጻወታ። ኣነ ንዓኣ ዘይምቕጻለይ፣ እሳ ምቕጻላ ብጣዕሚ እዩ ዝሕጉሰኒ። ኣነ ኣይቀጸልኩዋን። እሳ ግን ኣብ ሓደ ደረጃ ክተብጽሓ ተስፋ እገብር። ኣጆኺ ከኣ እብላ። እስኻ እዚኣ ትሕዛ፣ እስኻ እዚኣ፣ እዚኣ ኢሎም ወዚዖምልካ ማለት እዩ። ሕጂ ትቕብል ኣቢልካ ከም ስራሕ ዲኻ ትርእዮ ዘለኻሲ ዋላ ከመይ ይስምዓኩም? ደሓር ደኣኒ እቲ ሙዚቃ ቅድሚ እቲ መሳርሒ ምምጽኡ ቁሩብ ቲዮሪ ገለ ይምህሩና ነይሮም። ሽዑ እቲ ፍቕሪ ሓዲረና ነይሩ እዩ። ኣብቲ ደርፊ ከኣ ኦልሬዲ ሓደ ክራር ይሕዘልካ እሞ ከበሮ ገይሩ ገለ የጻውተካ ነይሩና እዩ እቲ ስምዒት። ደሓር ግን ኣብቲ ምዕቡል መሳርሒ ሙዚቃ ምስ መጻና ትምህርቲ እዩ። ተማሃራይ ኢኻ፣ ፍተዎ ኣይትፍተዎ ትምሃር። ግን ንሕናስ ኣነ በዛ ነብሰይ ፈትየ እየ ድምሃር ነይረ። ካብ ትዝክርየን ደርፊ ሕጂ? ካሕሳይ ገብረሂወት ዝገበረለይ ኣላ ሓንቲ። ነፍዓተና ኮማትኪ ወሰራሕት ተሌና፣ ተምናይ ዲብና ዋልዳይት ሻምኪ ብና ኣዜማ ገሊኣ ትብል። ናይ ሃገር እያ። ደላይ ከተመነይ ካባና ፍቕርኺ ስለ ዘለናስ ዝበልክና ክንከውን ኢና እያ ትብል እታ ደርፊ ማለት እዩ። እወ፣ እዛ ናይ ማርሽን ባንድ እኮ ከም ዝበልኩኻ እታ ኦርኬስትራ ኣብኡ ምስ ተበለት 87 እያ ትጅምር። ተኣኻኺብና ማለት እዩ። እቲ መሳርሒ ሙዚቃ ተማሂርና፣ እቲ ዋላ እቲ ተዋስኦ፣ ስነ ጽሑፍ፣ ገለ ኩሉ ኣጠቓሊልና ተማሂርና ኢና። ግን እቲ ቀንዲ እቲ ማርሽን ባንድ ንምዃን እዩ ነይሩ እቲ ናይቲ ውድብ ዕላማ። ኣብኡ ከለና ብዘይ መሳርሒ ሙዚቃ ማርሽን ንገብር ነይርና ማለት ብኮበሮ ጥራይ። ሕጂ ኣነ ሽዑ ከበሮ ይሕዝ ነይረ ኣብ መጀመርታይ። ደሓር እዩ እቲ መሳርሒ ሙዚቃ ተዓዲሉና። ደሓር ግን ብሰፊሑ ኣብቲ ሙዚቃ ኣቲና፣ እንደገና እቲ ከበሮ እውን ብኖታ ተማሂርናዮ። እቲ ናይ መሳርሒ ናይ ማርሽን ዋላ ኩሉ ሰብ ብኖታ ተታሒዙ ብግቡእ ማርሽን ባንድ ኮይና ማለት እዩ። ሕጂ ንለማመድ ነይርና ቀጻሊ። ማርሽ ኣብ ሓንቲ ጎልጎል እያ፣ ጆኮ ኢና ንብሎ፣ መጻወቲ ኩዕሶ እግርና እዩ። ኣብኡ ወጺና ሰልፊ ንገብር፣ ንበራረኽ ኣብኡ። በይዝራም ሒዙ ዝጸንሐ እታ በትሪ ይሕዝ፣ እታ በትሪ ሒዙ ዝጸንሐ እታ መምርሒት ማለት እየ፣ እታ ሻምላ። እቲ ንዓኣ ሒዙ ዝጸንሐ ከኣ ሳይድ ድራም ይሕዝ። ከምኡ እንዳገበርና እንዳተበራረና መቸም ዳርጋ ኩሉ ሰብሲ ነቲ መሳርሒ ሙዚቃስ ተለማሚድዎ እዩ። ሕጂ ሽዑ ግን ኣነ ዝገርመኒ ዝነበረሲ እዚኦም ክፍሊ ታዕሊም፣ ወተሃደራዊ ክፍሊ ታዕሊም ኣብ ሜዳ ዝነበሩ፣ እሶም ዝገብርዎ ዝነበሩ ማርሽንሲ ብዓይነይ ኣነ ርእዮ ኣይፈልጥን እየ። ሕጂ እየ ድሕሪ ናጽነት እየ ርእየዮ፣ ኣብ ቪድዮ ኣብ ገለ ገለ እየ ዝርእዮ እምበር፣ በቃ ከምኡ ዓይነት ክእለት ናይ ማርሽን ርእየ ኣይፈልጥን እየ። ድሓር ከኣ ኣጋጣሚ ከምኡ ኮይንና ከኣ ኣብቲ ናቶም ሞያ ኣቲና ምስኦም ከምቲ ናቶም ንሕና ናይ ቤት ትምህርቲ ሰውራ ንሳቶም ናይ ክፍሊ ታዕሊም ኮይንና ማለት እዩ። መጺኦም ካብኦም ከማን ዝመሃሩና ነይሮም፣ በዓል እዮብ ገለ ዝበሃሉ ጽቡቕ ክስታይ ዝገብሩልና ነይሮም። ብኡ ጌርና ዝሓዝናዮሲ ናይ ሃገራዊ ማርሽን ባንድ ናይ ኤርትራ ኮይንና ማለት እዩ። ድሓር ንሕና እሶም ናይ ክፍሊ ታዕሊም ንሕና ከኣ ናይ ሃገር ኮይንና። እዚ ክብለካ ከለኹ ግን ኣብታ ሜዳስ ከመላልሱና ከለዉሲ ንምንታይ ምዃኑ ዝፈልጥ ኣይነበረናን። ተምሃሮ ኢና፣ ንምሃር ኣለና ኢልና ንምሃር ነይርና። ደሓር ግን ካብታ መዓልቲ ስውኣት መጀመርያ ኣብ ኤርትራ 91 ኣቲና ዝኸፈትናያ ኣገዳስነት ከም ዘለና፣ እዚ ውድብሲ ክንደይ ክነፍዕ እዩ፣ ከምዚ ገይሩ ንዓና ተገዲሱ ምሂርና ድበልናሉ ግዜ እዩ ነይሩ። እምበኣር ከምዚ እዩ ጥቕሚ ደለዎ ማርሽን ኢልናስ ንባዕልናስ ተደኒቕና። እቲ ሽዑ ግን ሳክት ንስለ ልምምድ ንላመድ ኣለና ኢልናስ ኣይርድኣካን እዩ። ሕጂ ንመጀመርያ ግዜስ ኣብ ኤርትራ ዝኣተወ ፕረዚደንት ምሉእ ሲ ዳንኤል ኣራፕ ሞይ እዩ ናይ ኬንያ። ሽዑ 94 ንዝከረኒ ደቀምሓረ ኢና ነይርና። ሂቦምና ኣብ ክልተ መዓልቲ ለሚድናያ ቀልጢፍና። መጀመርያ ግዜና እያ እሳ። ንዓ ተለማሚድና ኣብ ሳልሳይ መዓልትና ምርኢት ኣብ ኤርፖርት ተቐቢልናዮ ማለት እዩ። ንዓኹም መጀመርያ፣ ነታ ሃገር ከዓ መጀመርያ። መጀመርታ ማለት እዩ። መጀመርታ። ሽዑ ከምዚ ገይሩ ኣብ ልቡ ኢዱ ገይሩስ ክዝምር ጀሚሩ ምሳና። ዋ፣ ተሓጒስና፣ ከምኡ ዓይነት ታሕጓስ የለን። ክኢልናያ እታ ደርፊ ናቱ፣ ምሳና ክኢልናያ እታ ሃገራዊ መዝሙር ናቱ ሲ፣ ንሕና ክኢልናያ ኢልናስ ተሓጒስና። በርከ ምሳና ዘሚርዋ ስጋዕ መወዳእታ። ብጣዕሚ ኢና ተሓጒስና። ከም ሽዑ መዓልቲ ኣነ ማለትሲ ገለ እታ ናይ መጀመርታ ስራሕና በጀካ እቲ ኣብ ናጽነትናን ኣብ መዓልቲ ስውኣትናን ንገብሮሲ ናይ ፕሮቶኮል ስራሕ ሃገር ክገብሮ ዝግብኦስ እሳ እያ ነይራ። ብጣዕሚ ኢና በቃ ተሓጒስና። እሱ ኸዓ ምሳና ዘሚሩ ገለ መለ ወዲኡ ገለስ፣ ኦ፣ ከምኡ ዓይነት ታሕጓስ የለን። ጎኒ ጎኒ ማርሽን ባንድ ሕጂ ገለ ገለ ነገራት ዝፍትኖም ስራሓት ነይሮም። ንኣብነት ከም ኣብ እንዳ ዜና ጋዜጠኝነት ሽዑ እየ መጀመርያ ይጅምሮ ዘለኹ፣ ናይ ዳረት ቃና የቕርብ ነይረ ማለት እዩ። እሳታ ናይ መጀመርታ ተመክሮይ ማለት እዩ። ብኡ ገይረ ኸዓ እቲ ተዋስኦን ደርፍን ከዓ ምስኡ ሰርሖ ነይረ። ኣብ ሬድዮ ባና ኣብ ናይ ትግረ ፓነል እየ ዝሰርሕ። ኣቕራቢት ናይ ቋንቋ ትግረ ናይ ሕርሻ መደብ ኣነ ሒዘያ ዘለኹ፣ ኣነ ዘቕርባ ዘለኹ፣ ባዕለይ የዳልዋ፣ ባዕለይ የቕርባ። እት ለትፈናተ አማክን እንደ ገበእኩም በርናምጅናትና ታብዑ ለህሌኩም ሓይሳም ወሓይሳት መተንስየትና ሰላመትና ትከበቶ። ሓይሳም ወሓይሳት መተንስየት ሰላመትና ትከበቶ። ሕና ምን ሳምን ሳምን እንደ ኣብ ናይ ደቂ ኣንስትዮ ኸዓ ድምፂ ኤርትራውያን ደቂ ኣንስትዮ ትብል ኣላ። ኣብኣ ከዓኒ መደብ ባርሀት ናይ ትግረ፣ ኣብ ክርን ገቢል ከዓኒ ኣብ በርናምጅ ፋጉዖ ትሳተፍ እየ። ኣብ እዛ ሕርያን ሕላይ ናይ ትግረ ኸዓ ላይፍ ብቴሌፎናት ትመሓላለፍ ኣላ። ኣብኣ ኸዓ ይሳተፍ ማለት እዩ። ስለዚ ካብ ድሕሪ እቲ ናይ ማርሽን ባንድ ሲ ተመክሮኺ ኣብቲ ናይ ጋዜጠኝነት ስነ እንዳዓበየ ከይዱ፣ እንዳሰፍሐ ከይዱ ማለት እዩ። ደርፍኺ ሓድሽ ናትኪ ባዕልኺ ዝገበርኪ ማለት ናትኪ ማለት እየ። ኣለካ ሓቀይ? እወ፣ ኣለኒ። ጎማትኪ፣ ባርህ ልባ፣ ናይ ሕጂ መርበይ፣ ወለት እምየ፣ መርከ፣ ሕልምየ፣ ሕልምልም። ኣነ ዝፈትዋ እንተ ደኣ ኮይና እዛ እንትን ትብል ኣላ ናይ ደቂ ኣንስትዮ፣ እስኽን ብዛዕበን እያ ትዛረብ። ካልኣይቲ እውን መርበይ ትብል ኣላ። ከባድ እያ እዛ ሕቶ። ኩሉ ሰርሖ እየ፣ ኩሉ ከዓ ፈትዎ እየ። ብፍላይ ሕጂ ቁሩብ ካብአን ስሕብ ተብለኒ ኣብ ቋንቋ ትግረ፣ ኣብ ፊልምታትን ኣብ ደርፍን ብጣዕሚ እየ ክሰርሕ ዝደሊ፣ ክስጉመሉ ደሊ እሱ። እርከ ነተን ዝሓለፈ ኣሕዋትናሲ መተካእታ፣ ንኣሽቱ ዋላ እንተዘይኮናሲ፣ ኣነ ብኡ ክቕጽል ብጣዕሚ እየ ዝደሊ። ዝያዳ ባይታ ተዝረኽበሉ ጽቡቕ ነይሩ። العفش ما مشكلة يكون. كأسك مدول تحنا كنا نتصبر. أفا ولادنا يملك أبجما. كنوايت وهر عندها مصانا كو أغني بلو. أدام أمير في قصبون. متقبل. لو ولد إلا أم بلعنا. إلا مشروع الأفلام دي بسبت أيتكومو. ኩሉ ተፍቅሮ እንዲኻ፣ ሓደ ግዜ ግን ገለ ነገር ስሕብ ኣብለካ እዩ እሞ፣ ከምታ ድበልኩኻ በዛ ደርፊ ናይ ትግረ ከም ድምፃዊት ቁሩብ ባይታ ክረክብ እደሊ እየ። ርሕየ ወዲቃኻ ሕልም ሕልም ልም፣ ርሕየ ወዲቃኻ ሕልም ሕልም ልም፣ ልብየ ስቑል ገብኣ፣ ልብየ ስቑል ገብኣ፣ እሺ ኣሞይ ጥልም። ጥዕና ተሂብንሲ ከም ዝብለካ ዘለኹ እቲ ናይ ስነ ጥበብ ስራሕ ብገፊሕ ክቕጽሎ እየ ዝደሊ። እንሻላ ከዓ ፍርያተይ ሒዘ ናብ ህዝበይ ክቕርብ ኣለዋ። ንገለገለ ክሊባት ሰሪሐ ዝወዳእኩወን ንሳተን ክዝርግሕ፣ ብድሕሪአን ከዓ ክቕጽል ክሰርሕ ደሊ እየ። እወ፣ ሕጂ እቲ ናይ ተዋስኦ፣ እቲ መጀመርታ ክኣቱ ከለኹ ፍርቀት ዓቦት እዮም ደሳትፉኒ ነይሮም። ሕፅረት ናይ ትግረ ገለ ስለ ዝነበረ፣ ኣነ እውን ደልዮ ስለ ዝነበርኩ፣ ኣብኡ ብኦም እየ ጀሚረ እያ። ሕጂ ግን ኣብዚ እዋን እዚ ዋላ ኣብ ትግርኛ ኣብ ገለ ፊልምታት ተሳቲፈ ኣለኹ። ገሊኡ ተራእዩ ኣሎ፣ ገሊኡ ተራእየን። እቲ ደርፊ ግን እቲ ናይ ትግረ ሕጂ ብሰፊሕ ብተገዳስነት ሒዘ ኣለኹ። ብዙሓት ደርፍታት ሰሪሐ ኣለኹ ሕጂ። ክልተ ኣለዋ ዝሰራሕኩወን ግን ገና ኣይተፈነዋን ኣለዋ። እዛ ምዝዛም ዘላ ቀለቤት ልቢ ከዓ ከም ጅምዓ ኮይነ ተጋዳሊት ኮይነ ዝሰራሕኩላ ማለት እዩ። መርከ መርከ፣ መርከ መርከ፣ መርከ መርከ። መርከ መርከ፣ እንታ መርከ ክቡራትን ክቡራትን፣ ዕላል ምስ ስነ ጥበበኛ ዓሻ ዓሊ ቀዳማይ ክፋሉ ኣብዚ ተዛዚሙ ኣሎ። ካልኣይ ክፋሉ ንጽባሕ ኣብቲ ስሩዕ መደብና ክቕጽል እዩ። ርሑስ ዒደል ፈጠር። ሃሎ፣ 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 ቆልዑ፣ ሃሎ፣ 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 ቆልዑ፣ ሃሎ። ሰላም፣ ሰላም፣ ሽዳ፣ ሽዳ፣ ሰላም፣ ሽዳ፣ ቆልዑ፣ ሽዳ። ሰላም፣ ሰላም።